ሰላም ክቡራት ተኸታተልቲ ቀመም ሚድያ ሰላም ወሰናይ እናተመነኹ ናብ ዝተዳለወ መደብ ከብለኩም ኣብ ዓለም ክንደይ ሃገራት ኣለዋ ውድብ ሕብራት ሃገራት 193 ተደመሮ ክልተ ከም ዘለዋዩ ኣፍልጦ ዝህብ እተን 193 ወግዓውያን ሃገራት እተን ዝተረፋ ክልተ ናይ ተዓዛብነት ኣባልነት ወይ ዘይወግዓውነት ኣባልነት ሕብራት ሃገራት ሂብወን እዚ ሕጂ ንመንግስቲ ሶማልን ኢትዮጵያን ተሰሓሕብ ዘላ ሶማሊላንድ ንገዛእ ርእሳ ከም ሃገርያ ትፈልጣ በንጻሩ ሶማል ከም ሓንቲ ዞባያ ትጥምታ እንተኾነ ሶማሊላንድ ለዓላዊት ሃገርያ ዘላ ሶማል እውን ለዓላዊት ሃገርያ ዘላ ስለምንታይ ሕብራት ሃገራት ንፍልስጤም ዘይወግዓውነት ኣባልነት ሂቡ ንኮሶቮ ኣብይዋ ሓንቲ ሃገር ናይ ዘይወግዓውነት ወይ ተዓዛብነት ኣብ ናይ ሕብራት ሃገራት ኣባልነት ኮታ ትውሃብ ብኸመይ እዩ ነዚ ኣቐዲሙ ዝተዘርዘረ ዘይተፈጸመ ዛዕባ ኣብ መፈጸምትኡ ንኽነብጽሖ ንቐጽል ዩጎስላቪያ ኣብ 1990 ናብ 5 ሃገራት ተፈንጭላ ሓንቲ ካብተን ዝተፈንጨላ ሰርቢያ እያ ኣይጸንሐትን ኮሶቮ ካብ ሰርቢያ ተፈንጭላ ናጽነታ ኣወጀት ኣብ ሰነ 2022 ብዝነበረ ጸብጻብ ንኮሶቮ 119 ሃገራት ከም ለዓላዊት ናጽነት ዘለዋ ሃገር ኣፍልጦ ሂበን ነይረን እዚ ማለት 74 ኣባላት ውድብ ሕብራት ሃገራት ኣፍልጦ ኣይሃባን ሰርቢያ ምናልባት ሓደ መዓልቲ ዓቕሚ እንተረኺባ ጎቢጣ ናብ ኣካላ ንኽትመልሳ ሕጊ ሕብራት ሃገራት ደጋፊኣ እዩ ኣብ መንጎ ክልቲአን ንዝፍጠር ኩናት ሕብራት ሃገራት ከም ናይ ሰርቢያ ሓድሕድ ኩናት እዩ ዝሓስቦ ንፍልስጤም ንፈልጣ ኢና ብዝያዳ ከም ወትሩ ኣብዚ ግዜ ዓብይ ዛዕባ ኮይና ክሳብ ዘላ ምስ እስራኤል ተላጊባ ትርከብ ግዝኣታ ዌስት ባንክን ዞባ ቃዛን ተባሂሉ ይፍለጥ ኣብዚ ግዜ 146 ሃገራት ከም ለዓላዊት ናጽነት ዘለዎ ሃገር ኣፍልጦ ሂበንኣ ይርከባ 47 ኣፍልጦ ኣይሃባን ኣለዋ ፍልስጤም እንተይልና ጉዳይን ዝተሓናገረ ብምዃኑ ዳርጋ እስራኤል ዝበልና ኮይኑ ክስምዓና ይኽእል እዩ 164 ሃገራት ካብ ኣባላት ሕብራት ሃገራት ንእስራኤል ከም ሃገር ኣፍልጦ ሂበና ዝተረፋ 28 ዛጊት ከም ሃገር ኣፍልጦ ኣይሃባን ኣለዋ እስራኤልን ኮሶቮን ፍልስጤምን ነቲ 4 ኣዕኑድ ናይ ሃገር የማልኦ እየን ግዝኣት ኣለወን ህዝቢ ኣለወን መንግስቲ ኣለወን ከምኡ እውን ምስ ካልኦት ሃገራት ምሕዝነት ንኽገብራ ዝዓክተን የለን ምናልባት እተን ክመሓዘውአን ዝተሓስባ ሃገራት ገጽ እንተዘይከሊአነን ከምኡ ምስ ዘጋጥም ሓንቲ ኣፍሪቃዊት ሃገር ንፈረንሳ ከም ንምሕዝነት ገጽ ዝኸልአታ ጌርና ክንሓስቦ ንኽእል ኢና ስለዚ ሰለስቲአን ብርግጽ ሃገራት እየን ፍልልየን ደኣ እንታይ እዩ ጀነራል ኣሰምብሊ ወይ ሓፈሻዊ ጉባኤ ሕብራት ሃገራት ኣብ ነፍሲ ወከፍ ዓመት ይካየድ ኣብቲ ጉባኤ ኩለን እተን 193 ወግዓውያን ኣባላት ሕብራት ሃገራት ብዛዕባ ጉዳይ ናይታ ዘይተፈጸመት ዓመት
ንኽዛተያ ብወከልተን ወይ ብመራሕተን ይሳተፋ። ናይ 2024 ሓፈሻዊ ጉባኤ ሕቡራት ሃገራት ካብ 10 መስከረም ክሳብ 30 መስከረም ተኻይዱ። ብዘይካ እዘን 193 ሃገራት ክልተ እውን ኣብቲ ጉባኤ ከም ተዓዘብቲ ይሳተፋ እየን። ተዓዘብቲ ሃገራት ርእይቶ ኾነ ሓሳብ ንክህባ ይፍቀደን እዩ። ኣብ ዝኾነ ንውሳኔ ዝምልከት ግን ድምፂ ንክህባ ኣይፍቀደንን። እዘን ሃገራት ፍልስጤምን ቫቲካን ሲቲን እየን። እስራኤል ምስተን 193 እያ። ኮሶቮ ኣብ ኩሉ የላን። ስለምንታይ? ሓንቲ ሃገር ወግዓዊት ኣባል ሕቡራት ሃገራት ክትከውን እንተኾይና በተን 5 ቆወምቲ ኣባላት ባይቶ ፀጥታ ሕቡራት ሃገራት ተቐባልነት ክትረክብ ኣለዋ። በዚ መሰረትን 193 ኣባላት ሕቡራት ሃገራት በፂሐን ዘለዋ። ሓንቲ ካብዘን ቆወምቲ ኣባላት ባይቶ ፀጥታ ንሕቶ ኣባልነት ሓንቲ ሃገር እንተነፂጋቶ ኣባል ኣይትኸውንን እያ። ብዘየገድስ ዋላ እተን 4 ካብ 5 ቆወምቲ ኣባላት ባይቶ ፀጥታ ይቀበልኣ። 5 ንሕቶ ሓንቲ ሃገር እንተተቐቢለንኦ ርእይቶ ናይተን 188 ሃገራት ብዘየገድስ ከም ወግዓዊት ሃገር እያ ትሕሰብ። እተን ቆወምቲ ኣባላት ባይቶ ፀጥታ ዝበሃላ ሃገራት ሕቡራት መንግስታት ኣሜሪካ፣ ዓባይ ብሪጣንያ፣ ፈረንሳ፣ ሩስያን ቻይናን እየን። እዘን ሃገራት ንእስራኤል ኣብ 1948 ኣፍልጦ ሂበናኣን ካብ ሽዑ ወግዓዊት ኣባል ሕቡራት ሃገራት ኮይናን። እቲ ዝገርም ኢራን ንእስራኤል ክሳብ 1979 ከም ሃገር ኣፍልጦ ሂባታ ነይራ። እዚ እታ ካልአይቲ ካብ ሃገራት ሙስሊም ድሕሪ ቱርኪ ኣፍልጦ ዝሃበታ ሃገር እዩ ዝገብራ። ምሕዝነተን ድሕሪ እስላማዊ ሰውራ ኢራን 1979 እዩ ፈሪሱ። ቱርኪ ንእስራኤል ኣብ 1949 ኣፍልጦ ሂባታ። ፍልስጤምን ኮሶቮን ግን ሙሉእ ተቐባልነት ናይ ባይቶ ፀጥታ ክረኽባ ይከኣላን። ፍልስጤም ብሕቡራት መንግስታት ኣሜሪካ፣ ዓባይ ብሪጣንያን ፈረንሳን ተቐባልነት ኣይረኸበትን። ኮሶቮ ብቻይናን ሩስያን ኣፍልጦ ኣይተዋህባን። ፍልስጤም ግን ኣብ ሕቡራት ሃገራት ዕድል ናይ ዘይወግዓዊ ወይ ተዓዛቢት ኮታ ተዋሂብዋ። ኮሶቮ ኣይተዋህባን። ኣብዚ ብምንታይ እያ ፍልስጤም ካብ ኮሶቮ ተፈልያ? ክቡራት ተኸታተልቲ እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ንኽትተሓባበሩኒ ብትሕትና ይሓትት። እቶም ዝገበርኩም ይቐንየለይ። ከምዚ ዝረኣናዮ ቆወምቲ ኣባላት ባይቶ ፀጥታ ሕቡራት ሃገራት ኣፍልጦ ናይ ምሃብ ሙሉእ ሓላፍነት ናተን እዩ። እተን ዝተረፋ ወግዓውያን ኣባላት ሕቡራት ሃገራት ወይ ኣባላት ሓፈሻዊ ጉባኤ ሕቡራት ሃገራት ናይ ተዓዛብነት ናይ ምሃብ መሰል ኣለወን። ሓንቲ ሃገር 2 ካብ 3 ድምፂ ካብ ሙሉእ ሓፈሻዊ ጉባኤ እንተረኺባ ከም ናይ ተዓዛቢት ወይ ናይ ዘይወግዓዊት ኣባልነት ቦታ ኣብ ሕቡራት ሃገራት ይወሃባ። ፍልስጤም ነዚ ቁፅሪ ኣብ 29 ሕዳር 2012 በፂሓቶ። 2 ካብ 3 ናይ 193 ሃገራት 129 እዩ። ኮሶቮ ኣብ 2022 ካብ 119 ሃገራት ደገፍ ረኺባ።
ንናይ ተዓዛብነት ኮታ ንኽትበጽሖ 10 ሃገራት እየን ተሪፈና። ምናልባት ኣብ ቀረባ ዓመታት ነዚ ንኽትበጽሖ ተኽእሎ ኣለዋ። ቫቲካን ሲቲ ኣብ ማእኸል ከተማ ሮማ ትርከብ ሃገር ኮይና እታ ካልእቲ ዘይወግዓዊት ኣባል ሕቡራት ሃገራት እያ። ከም ማእኸለይቲ ናይ ካቶሊክ ቤተ ክርስቲያን ትሕሰብ። ብዝሒ ህዝባ ከባቢ 800 ዝበጽሕ። ኣብ 21 መስከረም 2024 ኣልባንያ እውን ኣብ ማእኸል ርእሰ ከተማኣ ከም ቫቲካን ሲቲ ሃገር ከም ትፈጥር ኣዊጃ። እታ ሃገር መራሒት ወይ ርእሰ ሃገራት ናይ ሙስሊም ሱኒ ንኽትገብራ ይድለያ። ብባይቶ ጸጥታ ኮነ ሓፈሻዊ ጉባኤ ሕቡራት ሃገራት እንታይ ዓይነት ተቐባልነት ትረክብ ግን ድሕሪ ሓሳባ ምፍጻማ እዩ ዝርአ። ሓንቲ ሃገር ካብ ሓንቲ ሃገር ስለ ዝተፈንጨለት ናብ ባይቶ ጸጥታ ወይ ሓፈሻዊ ጉባኤ ሕቡራት ሃገራት ቀሪባ ንኽቕበልዋ ተሓትት ማለት ኣይኮነን። ቁዋም ናይታ ዝነበረታ ሃገር ይቕይዳ እዩ። ዞባ ካታሎንያ ብዝያዳ ብርእሰ ከተማኣ ዝኾነት ባርሴሎና ትፍለጥ። ልዕሊ 90% ህዝባ ካብ እስጳኛ ናይ ምግንጻል ድሌት ከም ዘለዎም እዩ ዝግምገም። ስለዚ ሪፈረንደም እንተዝግበር ናይ ምግንጻሎም ድምፂ ኣብ ምልክት ሕቶ ኣይመኣተውን። እንተኾነ ኣብ ቁዋም እስጳኛ ዝርከብ ኣብ ዓንቀጽ 151 ሪፈረንደም ይኹን ምግንጻል ኣየፍቅደሎምን እዩ። ከምኡ ምስ ዝገብሩ ሕጊ ጥሕሱ ከም ዘለዉ እዩ ዝሕሰብ። ሓሳብ ልቦም ዝሰምረሎም እቲ ማእኸላይ መንግስቲ እስጳኛ ሪፈረንደም ንኽገብሩ ምስ ዘፍቅደሎም ጥራሕ እዩ። በንጻር እዚ ኣብ ኢትዮጵያ ብመሰረት ዓንቀጽ 39 ዝኾነት ክልል ንኽትግንጸል ምስ ትደሊ ሪፈረንደም ናይ ምግባር መሰል ንኽህልዋ የፍቅደላ። ዝተረፈ ሃገራት ብከም ናይ ኢትዮጵያ ብፌደሬሽን ዝመሓደራ ከም ሜክሲኮ፣ ብራዚል፣ ሂንዲ፣ ኣውስትራልያን ሕቡራት መንግስታት ኣሜሪካን ንክፍለ ሃገራትን ንናይ ምግንጻል ዘፍቅድ ሕጊ ወይ ቁዋም የብለንን። ሶማሊላንድ ብሕቡራት ሃገራት ከም ኣካል ሶማልያ ትፍለጥ። እንተኾነ ናይ ገዛእ ርእሳ ግዝኣት፣ ህዝቢ፣ መንግስትን ልዕልና ኣብ ውሳኔታታን ኣለዋ። ዛጊት ልዕሊ 30 ሃገራት ከም ሃገር ኣፍልጦ ሂበን ይርከባ። ገለ ካብአን ኢትዮጵያ፣ ሕቡራት ኢማራትን ታይዋንን ይርከበን። ብዘይ ፍቃድ መንግስቲ ሶማል ምስ መንግስቲ ሶማሊላንድ ዝኾነት ሃገር ዝምድና ምስ ትፈጥር ኣፍልጦ ሂባታ ኣላ ማለት እዩ። ሃገራት ኣባላት ሕቡራት ሃገራት ይኹና ኣይኹና ልዕላውነት ኣለወን። ንምፋላለይ ግን ነናተን መፀውዒ ኣለወን። ኣባላት ሕቡራት ሃገራት ዝኾና ሃገራት ዲጁሪ ሶቨርጂኒቲ ተባሂለን ይጽውዓ። ኣባላት ሕቡራት ሃገራት ዘይኮና ሃገራት ዲፋክቶ ሶቨርጂኒቲ ተባሂለን ይጽውዓ። ብልዕልና ናይ ባይቶ ጸጥታ ብዙሓት ሃገራት ሕጉሳት ኣይኮናን። ብዝያዳ ሃገራት ደቡብ ኣፍሪቃን ብራዚልን ሂንድን። እቲ ምኽንያት እቲ ውድብ ብሃገራት ምዕራብ ምዕብላሉ ኣድልዎ ከም ዝገብራየን ዝኣምና። ብዝያዳ ኣብ ሰብኣዊ መሰላት ዓለም ለኻዊ ጸጥታ፣ ዓለም ለኻዊ ቁጠባን ከም ኣብ ባንክ ዓለምን IMFን ዝኣመሰሉ። ኣብ ዝሓለፈ ኣዋርሕ ካልኣይ ደረጃ ወይ ሰከንድ ክላስ ኣብ ባይቶ ጸጥታ ተፈጢሩ እቲ ቦታ ንከም ሂንድን ደቡብ ኣፍሪቃን ክወሃበን ብሕቡራት መንግስታት ኣሜሪካ ንድፈ ሓሳብ ቀሪቡ በተን ሃገራት ተቐባልነት ኣይረኸበን። ምኽንያቱ ማዕረ ምስተን ኣባላት ባይቶ ጸጥታ ስልጣን
ኣይክወሃበንን እዩ። ሰላም ክቡራት ተኸታተልቲ ቀመም ሚድያ ናይ ሎሚ ጻንሖትና ኣብዚ ተዛዚሙሎ ክሳብ ኣብ ዝመጽእ መደብና ንራኸብ። ሰላም ወሰናይ እናተመነኹ ፋኖኩም ሓውኩም ኣብርሃለይ ሓጎስ